سلام يوتيوب نايل معتي مرباطنا أوزو محرو ميديا أزرار بتزخونو زعباتات بحوار كنكتاتلينا إيرتراوان هاجراوان تراي كونون قناعتن بهلاو مننتهم زحلون يوم قبل سبر أزينا برات كم بركحكم يعني زبالة حيلي ببرات نمكات مدلاو مقبار كند علامة مخت إيلو حوحات عرب تقرأي مليسو خالي مليسو سلامي عشان مسويانا يلو الرقم نحرد لي أوكي أنا دكتور حيلي معصوم فتصامين دايركتور انستيتيوت العماية تمرتب سلام فتوات تخطط سامي يوتيوب channel دحنا ديكم دحنا غنيكم دحنا منصاخكم صبغيو لما عندكم كابتن منعهم زمر نحدشتن وانا وحوريت حيزنا ابوتانا ترخيبنا انينا كلكم ببزلكم والسلامكم بزح يبال لي ناس channel زي حدش صغونكم سبا سبسكرايب لايك شير مقاري ترسعوك سام وداتا مدبنا بحبار تخططلني سناي مكتتا اشو خبرات تعزبت مخفتي مدب كوننا ون اوزو محرام ميديا خزوار صنحو قدياتني وقدمتهم قديات مراينا قنز فيديو زي لايك مقاري ترسعو الشخبرات تعزبتين أفتو مخفتي مدبنا خوص دوكم أب سودان زركبو تفناغلتي تقارو وحواتناون أبزح الساعات أو كمي درجة أو كمي كونتات كم زركبون زاري فيديو تلغيغو ني استي بحبار كوينا نكتاتلو أب سودان معسكر أو براكمان زركبو سدتنياتات تقارو بتعمي خفي ومي كامزلون ازي كل تورحي مناسي فقدو برخات بتاتينهم النات أريو يأسرون يقففون كامزلو زبتحنا حابري تردم كباتهم دماء بزحات أبي كامسور ومن من دهايم زي فلتوم على من دقومن أبي بخياتن جنكاتن كم زركبو كابتي بوتا زرخبني حبريته ملاخزم بفلاي أبتي معسكر قبلت حد حملة كلتشن 10 شمونتن جميرو سكابه 4 حملة كلتشن 10 شمونتن عام تمرت نتقتاتلتي 4 معالتات كهناس أكيوم كم زغنيون نأتي أخي واز مرحة حد تقادالي سبوز توهلم نايزواتو كالي انتخون كالوت كادرتات ون كم زنورون حدا قشي قلت ساعات دوبيلهم تجمجمو خمس قنيد ما تفلتهم ولا حنتي مسي بوليتيكا من خازي ولهم ابوتات الناش مقاقو تقراوي دخابل صقنا اقوم كافلت بموال اجناني قوم ومهقن يمالهم حد قاشن دياقونن دويلو اب قدمي سبونا سغدم بلصغنا يريمو يقرتا كبل كمز غبرون قدمي ون سلطانن تقمن زباس وزنبرو لو معدل مسرخو مستي بتጸጊዖም ነቶም ንጹሃት ካህናት በጸለመ ይዕፍን ወመልካም ዘለው ተኸተልቲ ኳሊቲ ሚዲያ ገሊጾምና አለው زاقيد دما خلت قشاوشتن حدا دياقونن كم زآسورون وينغنا غبن زيبولو اي اسرن بمال بوليس السودان فتحو كم زسددم ترغاغيتلوم نقولهم دما ناب مقدال كوسدوم حدا بحدا نخسنو بحيل كم زغددوم كابت بوتا زرخو حبريتا زملاختو خويدوم فتي اخيوا ليتن كوز جمرم قرسن مسحان زيبولو مشات بصلمات كم زودان اقاطامي بناول قسرا حبت اخيوا زي ترخبه كان دمام موتر بأسور نابت أخيوات أسيرو يخيد كام زلو كابت بوتا زرخبو حبريته ملاختم دحرين 4 معالتات بيتكنت أخيوام تموال مشات بمقلتي أقوام زيزازة مخوينوم وانا مقام يوم دمام من تي بي اس تي بي من نايدة دوي تي بي كالوت تي بي تاتن يرئز بالكام زخونم تزترخبو حبريته يملاختم الشخبرات تعزبتا قصل لبندما أبير تراون حدشتي استمرغو تمهارو ناي كوليج نيو وستي انتايز مسل بحبار كوينا نكتاتلو خبركا دكتور حيلي معصوم فتصامين دايركتور انستيتيوت العماية تمرتب خبركا دكتور استيفانوس هايلي ماريان دين كوليج وانين محبرة وسن فلتاتن خبركم منسترات العلوات حلفتن منقستن قمبارن خبركم ممهران خبركم وندن تمرغتن فلما نابزع عززتي ناي حقوسن فسان علات مقع أتصحنا نتمرغتي بفلاي تمرتكم نظام زغبركم زي حلال صعري صمار خيبو ابزا ابغزا هيوتكم اقداسيت باي مقيرو على تمرقا مصحكم يوحنا انقع حدث ولكم بل كبرات ولدون تقخم امعباين خصقاسن زفسسكم صحات كمون نزانا لومي معالتي كبرن عوتن خغانا صفو زغبركم وفري ابسول فري بصحو قالمو يوحنا زغبركم ممهران بديسيبلين زتانصو بقاتن توازادرتن تمهرون ممرا غزيخم مويا فلطتكم وفيكم زراخمو تغات اكل نايتي بوق ولدو نمهنات زكايت كلنتنا وي هاغراو فريمو انقا صفر صعرخم اريكم
أرأيكم كبري اسمعني زخبركم زخبركنن كلنا خلنا نجنزبون كبور بريزنتي سياسة هوركي أبز حلفة سنبل وعلنا سنة داقم كم زقلتون تكباري عطبن أجمعين بروغرام نعمان تقاسب كان دي حمارتن قدامنة لمعاتاو بوليس من مستير تاخوين وصيني حلو نقسقاس هاقراو لمعاتنا الراباحي بعالم درجة أم عراراي كمون وسننت زي بلو زي نتصف قنتاتون بارياتون ردات سلزخون كم تقدم مستقسي من مستير ترى أن تمرتي كم مسارة أو سوعة من سلل مسارة هاقراو هنساتن جيروس لزريو أبز حلفين أين أصنت عمتات أبز صلات زي جزيف وفري جريو إذا مثل نايتين هلاوينا كم هاجرن حزبن زفتاتنو ببقوانو استخصتن زقطلو زلون قداماوي تتصاوقتاتن شحيتاتن مخانو بجنزاب يدلي زخبركم من زخبركنن أبز حلفين سلاسان خمسة عمتات بزتجبر أكوب وفري قصرت كلات قدمة تمرتي ب500 44 ميتاويت قصرة أبيات تمرتي مبعتها ب588 ميتاويت معكلاي درجة بلالي 720 ميتاويت كلاي درجة ما ب520 ميتاويت عديل لهم قصرت كلات العلواي تمرتون كابحنت يونيفرسيتي ناب شدشتا أدمعتي كولجات كبكبل كله قصرت مرغتبو منصر كابعمتنا بعمت بتعطات في النواصل يخيدها له نهلو معمد قصرة مرضاتي كل جوانينن محبراو سنفلتاتن دما نايزي مرأيهايو بزا قاطامزي نزع أمامزن مفتسان بإنستيتيوت العلواي تمرتن مرمرن كمون كلن كولجات باستفالاليو داريتاتن مدرخاتن نزتخايدو مدراتاتن سعارتاتن أمسكن كبرات مرضاتي كمتي بزي حلل سعاري تمرتخم بعوات تزازبو زلخم نعبيت هاجركم من حزبكم وفي عبركتوكم تجبروا صنع متيو أما دمدمتا هاجروا المعاتن هنسأتن هاجرن زلكم جذا بنقحات توفاينات ارتبناتن تقعتن كتعززو نقسمكم موزلكم وياها بغت علي تعارن مرمرن كتعبيو اللهبو عواتن حفاش يغني اللي ايش خبرات عزبتكم تلمود حجر ما نافتم حدشتي حبريتاتنا خوصدكم حوحاتون زوصو حدش مقلسي ني استي بحبار كوينا نكتتلو برات كم برك حكم ينزبل حيلي ببرات نمكات مدلاو مقبار كند علامة مخت إيلو حوحات أبز حزوان بخل شنق بسراويت كبيون تقراين حزبان محبر قطبا وقلولا زفترو لزولو سرعات بلسقنا داق ماي ورار مفتسام آوج أف بصيحو خمزر كب حوحات يخسس كابتي أمبير وزولو قلكلا قلقالة بانكي بجيت المهيان كم أون نداد المسارة والشغطات البتوسخي نات مخفات زخلو استراتيجيكاو بوتاتات يحز كم زلهم مكتل أبو منبر حوحات آيتا أماني لسفا قليص أمنيرم حلافيت بيت صحفات حوحات ويزارو فتل ورق قبرز قابهر منجورينون كد مخلط تسومن أبزها ومقلسي سرعات برسقنا سراويتو كام معرابنا مراقب مكسقاس كوينات مخفات يدالولو بمبال إلا ومقبارن يذكر حوحات نتي كابز حالف ورحت الرجاميرون تقراي كبيبو زركب سرعات برسقنا حارق هلون هزب تقراي قيرز مدو خوين هزبن ودبن إدامن إقرامن أساسيرم كساب صفو خمزي صبوين هلوم نؤمن من رجاز كلاخلون مرالون حجاون مسل كم زلوون بترجع مفليتيم نزيد ما من سيد تجرين مكلاز زجددو تبوتات مغنياتات كم زلوون بمجلاز نتي حوحات من سي بحيلي قفل لز بالكسين من صاق انت فتني الرام وها وقع الحوحات ايتا ميكلاس قدوم مخاتا بزحات زحافهم امامات كم زلوون بمحبار نايتا مخاتا قندشو توغنا بحيلي قبط نزمت زلو صال اي زمكت حيلي ادانيخا مسنح خمس خونا رجاجيسام مخاتا بزحات زحافهم امامات الله يمكن نهتا مخته تا بلعتي تا ماخل بلعتي صلاقي يا بحيلي هوغطنا يمص لزلو نعو زقلبس زمكت حيلي ادالي خمسنا حيتاوانا مالتي كنل ندحكوينا قطفوكميه ببرت يلنا سلازلو كنقلوسو اينا ببرت اسوان كبان كم مسارح خوينات بمتقام سراويتو عدالين كالوت مستقراي زوغو عطقات اب مسلطان معطاون تصميد زركب سرعات بلصقنا حوحات مسكالوت صمدو فطيرو داغم كينات مفتاري قساسلو بمبال صع بروباغاندا سرح يركب تغارو دغفتي سرعات دما بزياده نزي كم اجندا حيزوم بب ميديو انحق ويركم انت خنغنا اتي نشدشت عمتات اب كرفا حنابرا زنبرن زصنتن زلو تغراوين اتي بوررت تتحيز زركب غزات تغراي اتي مهايو تخركيل بتميز طوف زلو سراحتنيا منغستي
እቲ ነዳዲ ስኢኑ መኪኑ ጠጠው ከብል ተገዲዱ ናብሩ ዝጓሳቀል ዘሎ በዓል ሃፍቲ ኮታስ እቲ ሰኣን ግልጋሎት ባንኪ ዝዓቆሮ ገንዘቡ ተኸልኪሉ መከሩ ዝበልዕ ዘሎ ህዝቢ ትግራይ ንስርዓት ብልጽግናን ዝዓሰዎም ተጋሩን ኣይንታዮምን። እሺ خبرات تعذبታ قጽል አቢነ ድማ ሃይለ ደደቢቱ ብዛዕባ ምዕራብ ትግራይ ሓድሽ ሒዝልና ዝመጸ ሓበሬታ እስቲ ብሓባር ኮይና ንከታተሉ። ምዕራብ ትግራይ መሊሱ ካሊ መሊሱ ሰላም ይሕሸንም ወያነ ኢሉ ዕረቕ እንድሕር ደልዩ ኦኬ ይተዓረቕ ግን ታይም ዝብሉ ይመስለኩም ምስ ወያነ እንተተዓሪቑ ኣምሓራ ርእሱ ኸልዕል እዩ ተዘኮን ተራሪ ምሳቶም ዝገምግምዎ ብርግጽ ትርጉምዎ ግን ወያነን ብልጽግናን ምዕራብ ትግራይ ብምምላስ ሰሜን ምዕራብ ብምምላስ እንተተዓሪቆም ኣምሓራ ርእሱ ኸቕንዕ ዝብል ንሕና ክንሓስቦ ብዘይንኽእል መንገዲ ዝሓስቡ ኢሊት ከዓሎ ንምንታይ መሲልኩም ወያነ መሬቶም ተረኺቡ ምስ ኣምሓራ ዘጻልኦ የብሉን ናብ ምዕራብ ትግራይ ይብል ናብ ካልእ ይብል ምዕራብ ትግራይ ባዕሉ እንተኾይኑ ሰሜን ምዕራብ ባዕሉ እንተኾይኑ መሬቶም ባዕሉ እንተኾይኑ ምስ ኣምሓራ ዘጻልኦ የብሉ እንታይ ዝኾን ናይ ኣምሓራ ውሕስ ቦታ እዩ ዝኾን ጽምዶ ፈጢሩ ኣምሓራ እውን ናይ ምዕራብ ኮስደልካ ካልእ ኮስደልካ ዝብል ዘረባ እንድሕር ዘይብሉ ጽምዶ ፈጢሩ እዩ ዝኸይድ ተናእሰ ሰላማዊ ዝኾነ ቦታ ኣለዎ እዚ ዝኾነ ነገር እንተኾይኑስ መፅኡ ምክሪ ሓሳብ ዝወስደሉ ማለት እዩ እዚኣ ክኾኑ እዮም ክልቲኦም ተተስማዕምዮም እንታይ ዳ ንግበር ምዕራብ ትግራይ ሒዝና እያ ከፍ እንተኢልና ወያነ ኣምሓራ እንተፃሊኣ ዋላ እንተይተመለሰት ዋላ ፋኖ ኦኬ እንዳበለ ኦኬ ኢሎም እዮም ፋኖ ሕዚ ምዕራብ ትግራይ ክምለስ ኣለዎ ኢሎም እዮም ቃል ብቃል የዛረብ ዘለኹ ኣነ ባዕለይ ሓደ ዓብዪ ኣመራርሓ ናይ ፋኖ ኣዛሪበ ሕዚ ፋኖ ከምዚ ትብል ዘለካ ከምዚ ከይኣቶም ገለ ዝብል ሰብ ክህሉ እዩ ወይ ነቲ መሬትና ከምኡ እንተኢሎም ማጋዶ እዩ ቃል ብቃል ግን ኣነ ዛሪበ እንታይ ሓሳብኩም ኢለ እዩ ንኛ እኮ ክሌምም ካለን ክሌም የምናደርገው ቦታም ካለ እንደርስበታለን አሁን ወያኔና ፋኖ አንድ ላይ ሆነው ቲዲኤፍ እና ፋኖ አንድ ላይ ሆነው የጋራ ጠላት መደምሰስ የአማራ ህዝብና የትግራይ ህዝብ ሊኖር አይችልም ይሄ ጠላት እስካለ ድረስ ዛይል እዚ ኣብ ገጸ ምድሪ ኣብ ኢትዮጵያ ስልጣን ሒዙ እስካዕዛሃለወ ናይ አምሓራን ናይ ትግራይን ህዝብ ኮሎ ይኽእል ናይ ኤርትራ ህዝብ እውን ኮሎ ይኽእል ናይ ሱዳን ህዝብ እውን ኮሎ ይኽእል ትሪእዎ ኣለኹም ንሽ ስለን ፋታ ብዝረኸበላ ቁፅሪ ኢትዮጵያውያን ኮይምቶም ተዘርገፉ ኣብ ኩምሩክ ዝወደቁ አው ዝወደቀ ሰብ ክንደ ሰብ ከይመስለኩም ባይዘወይ ዘይናህና ስለ ዝኾኑ ድማ ቀቲሎምና ቁሲሎምና ስለ ዝኾኑ ታረንቱ ስታይ ስለ ዘሎ ስምዒት ስለ ዘሎ እንተዘይ ኮይኑ ሰብ እዩ ረጊፉ በቃ ኣብ ቴሌግራምና ዝረኣኹሞ ጽፍጽፍ ኢሉ ዝናይ ኩምሩክ ናይ ሕዚ መብዛሕትኦም ኢትዮጵያውያን ክልተ እዚ ኣሰሊ 12 ግንባር ማለት ሶሪ 12 ኣርሚ ክልተ ግንባር ያሰሊፋ ኢትዮጵያ 12 ኣርሚ ያሰሊፋ ኢትዮጵያ ይብለኩም ዘሎ ተናይ ኩምሩክ ሱኢሉ ዝነበረ ከይመስለኩም ተወሳኺ እዩ ካብ ወለጋና ኣሶሳ ዝመጽእ ዝነበረ ክንዱ ዝኣክል እዩ ስለዚ ምዕራቅ ይሕሸና ኢሎም እንተመሊሶም ነምሓራ እውን እዩ ዝጥዕሞ ዕርቂ ኢሎም በቃ ነምሓራ ከይድግፍዎም ነምሓራ ቦዝ የዋቅዕኒ ኢሉ ክወቅዕ ከምዘይኽእል ይፈልጥዎ ኣሎ ምክንያቱ ይተረፍ ድሕዚ ጽሙዶ ፈጢርና ምስ ናይ አምሓራ ፋኖ እቲ ቀደም እውን ጨፍጭፎምና ቁስልና ገና ደም እንዳነትዕብ ዝነበረሉ ንፋኖ ዋቅዕ ንኽብል ከሎ በለሓዝከ ሕዚልካ ምውቃዕ ይከኣል ነይሩ ሽዑ ነይገበርዎ እንቶም መራሕትና ኣስተውዒሎም ዝኸዱ ስለ ዝኾኑ ንኤርትራ ዋቅዕ ንኽብል ከሎ በለሓዝከ ሕዚልካ ምኻድ ይከኣል ነይሩ ሽዑ ይገበርዎን መራሕትና ኣስተውዒሉ ዝኽድ መራሒ ዘለዎ ዓዲ ምዃና ትርእይዋ ትግራይ በዚ እዩ ወላ ምስማዓት ድኽመቶም ኣብ ከምዚ ዝበለ ስምዒታዊ ዝኾነ ነገር ብስምዒት ተወሲኑ ሓደጋ ከይመጽእ ኣብ ምክልኻል ዓብዪ ኣስተዋፅኦ ገይሮም እዮም መራሕቲ ትግራይ ሓቂ ሓይሽ ማለት እዚ ኣብ ካልኦት ክንወቅሶም ንኽእል እንዲና ዝውቀስ እውን ብዙሕ ኣለና እንዲ ግን ኣብዚዩ ዓብዪ ኣስተዋፅኦ እዮም ገይሮም ሰኢሎም ከይዶም እንተዝኾኑ ክኸውን ዝነበረ ሕሰቡ እሺ ፍትዋት ተኸታተልቲ ሰበር ዜና እውን እኒና እስቲ እንታይ ዝመስል ሰበር ዜና ብሓባር ኮይና ንከታተሉ
ሰበር ዜና አምባሳደር አሜሪካ መቀላቲው በአምባሳደር አሜሪካ ኢትዮጵያ ኤርቪን ማሲንጋ ዝምራሕ ለው ዲፕሎማሲኛ ሳት አሜሪካ ሎሚ ሸመልተ ሐምለ መቀላቲውም ትለው መስፕሬዝዳንት ዶክተር ደብረጽዮን ካሎት አመራሓ በመረኻብ ነተቀጻሊ ዘይምርዳትን ግጭታትን ደውነምባል ንምዝታይ ከም ዝመጾ እንመፍላት ኃይሉ ሸውራት ዓዘብታ ቀጽላ ቢለ ድማ መንግስቲ ትግራይ ወን ኣብዚ ሰዓት ትግራይ ዝግልል ምክክሩን ከም ዘይተቀበሎ መግለጺ ይበሎ እስቲ በሐባር ኮይና እንከታተሉ መንግስት ትግራይ ነቲ ብስርዓት ብልጽግና ዝሳሰ ዘሎ መድረኽ ምክክር ተቃይምዎም ኣብ ኮሚሽን ምክክር ብሽም ትግርኛ ተዛራቢ ዝሳተፍ ኣባል ወይ ደጋፊ ብልጽግና እንተኾይኑ እምበር ብውክልና ህዝብን መንግስትን ትግራይ ዝሳተፍ ዝኾነ ኣካል ከም ዘየለ ክፍለጥ ይግባእ ክብል ኣፍሊጡ ብኻልእ ዜና ቀዳማይ ሚኒስትር ኣብይ ምስ ነበር ፕረዚደንት ኦሉሴጉን ኦባሳንጆ ተራኺቦም ብዛዕባ እቲ ምክክር ከም ዘተ ይፍሊጦም ትግራይ ካብ መፈለምቱ ኣብ ዝተገለለትሉን ተቐባልነት ዘይብሉ መድረኽ ምክክር ኣይትሳተፍን ክብል ቢሮ ጉዳያት ኮሙኒኬሽን ትግራይ ዕላው ገይሮሎም ስርዓት ጆኖሳይደር ኣብይ ኣሕመድ ብተግባር ህዝቢ ትግራይ ከየጸነተ ከየሰኮነን ከይበታተነን ዝፋኑን ስልጣኑን ከም ዘየጽንዕ ኣሚኑ ኩሉ ዓይነት በደላት ይፍጽም ከም ዘሎ ዝገለጸት ቢሮም ስምምዕ ሰላም ፕሪቶሪያ ካብ ምትግባር ናብ ካልእ ዙር እጽዋን ክባን ናይ ድሮን መጥቃዕታትን መቕጻል ጆኖሳይድ ዝኣተወሉ ኩነታት ተፈጢሮሎ ይብል ህዝቢ ትግራይ ኣብ ዝኾነ ዓይነት ትካላት ዝሃገር ከይውከል ብምግባር ዝኾነ ዓይነት ተሳትፎን ኣስተዋጽኦን ከይህልዎ ገይርዎ እዩ በጠቕላሊ መስካሕክሒ በደላትን ግፍዕታትን ብምፍጻም ህዝቢ ትግራይ ተዳኺሙ ክስኮንን ክበታተንን ለይትን ቀትርን ብዘይ ዕረፍቲ ይሰርሕ ኣሎ ብምባል ስርዓት ጆኖሳይደር ውልቀ መላኺ ኣብይ ኣሕመድ ኣብ ልዕሊ ህዝቢ ትግራይ እዚ ኩሉ ዓይነት በደልን ግፍዕን ናብጽሕም ኣብ ዘለሉ እዋን ንመጣዓሚ ፕሮፓጋንዱ ብስመ ኮሚሽን ምክክር ዝተዳለወ ናይ ይምሰል መድረኽ ምክክር ካብ 8 ሐምለ 2018 ጀሚሩ ከም ዝሳለጥ ብዝተፈላለየ ማዕኸናት ሚድያ ኣቢሉ ይገልጽ ኣሎ ይብል ስለዝኾነ እውን ኣብዚ ናይ ይምሰል መድረኽ እዚ ብስም ትግርኛ ተዛራቢ ዝሳተፍ ኣባል ወይ ደጋፊ ብልጽግና እንተዘይኮይኑ እምበር ብውክልና ህዝብን መንግስትን ትግራይ ዝሳተፍ ዝኾነ ኣካል ከም ዘየለ ክፍለጥ ይግባእ ክብል ኣፍሊጡ ቀዳማይ ሚኒስትር ኣብይ ኣሕመድ ንጉሳዊ ስልጣኖም ንምንዋሕ ሚልዮናት ወዲዎም ን4 ዓመታት ታሕተ ከብልዎ ዝጸንሑ ኮሚሽን ምክክር ሕዚ ድልየታት ስርዓት ብልጽግና ንምግሃድ ኣብ ጫፍ በፂሕ ኣለኹ ኢሎም ንካድረታትን ደገፍትን ብልጽግና እናኣከበ 4 ዓመታት ሙሉእ መኺረ ኢሉ 8 ኣጀንዳታት ሒዙ ዝተረፈ ካብ ዝተፈላለዩ ፖለቲካዊ ውድባትን ክፋል ማሕበረሰብን ተቃውሞታት ክወጽኦ ዝጸንሐ ኮሚሽን ጽባሕ 8 ሐምለ ሃገራዊ ጉባኤ ንምክያድ ይሸባሸበሎም ኣብቲ ትግራይ ሙሉእ ብሙሉእ ዘይተሳተፈትሉ መድረኽ ንስርዓት ብልጽግና ሓርዮም ዝተጸጉዑ ተጋሩ ብምእካብ ትግራይ ተሳቲፋ ንምባል ዝተፈሓሰ ውዲ ዝተገንዘበ መንግስቲ ትግራይ ብሽም ትግርኛ ተዛራቢ ዝሳተፍ ኣባል ወይ ደጋፊ ብልጽግና እንተዘይኮይኑ እምበር ብውክልና ህዝብን መንግስትን ትግራይ ዝሳተፍ ዝኾነ ኣካል ከም ዘየለ ክፍለጥ ይግባእ ኢሎም እዚ ከምዚ ኢሉ እንከሎ ብጉልባብ ምክክር ፕረዚደንታዊ ስልጣኖም ንምድልዳል ኣብ ሃንቀውታት ዝርከቡ ኣብይ ኣሕመድ ምስ ኦሉሴጉን ኦባሳንጆ ከም ዝተራኸቡ ዕላው ገይሮም እዮም ሎሚ ኣብ ድሮ ታሪኻዊ ሃገራዊ ምክክርና ዓብይ ዓርኪ ኢትዮጵያ ክቡር ኦሉሴጉን ኦባሳንጆ ኣብ ቤት ጽሕፈተይ ተቐቢለ ዝበሉ ኣብይ ኣሕመድ ኣብ ዝመጽእ ዘሎ ሃገራዊ ምክክር ክንዛረብን ካብ ዝሓለፉ ንጥፈታት ክንመሃርን ክኢልና ብፍላይ ድማ ንመስርሕ ሰላም ባያፍራ ኣብ ምምራሕ ዝነበሮም ተመክሮ ኣካፊሎምን ብምባል ነቶም ንህዝቢ ዳያፍራ ከም ህዝቢ ዘጥፉ ኦባሳንጆ ኣመስጊኖምዎም ኣብ 1960ታት ንህዝቢ ዳያፍራ ብዕጽዋን ክባን ንኽጠፍእ ዝገበሩ ነበር ፕረዚደንት ናይጀርያ ኦሉሴጉን ኦባሳንጆ ኣብይ ኣሕመድ ንህዝቢ ትግራይ ከመይ ከጥፍእዎ ከም ዘለዎም ድዮም ተመክሮ ኣካፊሎምዎም ዝብል ስላቕ ካብ ገለ ኣካላት ይለዓሉ ዘለዉ ርእይቶታት እዮም እሺ خبرات عزبت ابناي መጨረሻ መደብናውን በጽሕና ለና እቲ ናይ መጨረሻ መደብና ፍልይ ዘብለውን አምባሳደር ደው አፍሪካውን ንኤርትራውያን መስኪርሎም ወደ ብዛዕባ እንታይ መስኪርሎም ዝብሉን ዘርዘራ ሐሳባቱ በሕባር ኮይና ተኸታተልና እንመልስ ኤርትራውያን ሃገራውያን ጥራይ አይኮኑን ቁንዓትን ባህላዊ መንነቶም ዝሕልውን እዮም ክብል አምባሳደር ደው አፍሪካ ምስክርነቱ ገሊጹ ንኣስታ 6 ዓመታት አምባሳደር ደቡብ አፍሪካ ኣብ ኤርትራ ኮይኑ ዘገልገለ አምባሳደር ፐርሲቨራንስ ሙብዘሊ ኩምሻ ኣብ ኤርትራ ዝነበሮ ዲፕሎማሲያዊ ተልእኹ ምዝዛሙ ኣመልኪቱ ኣብ ዝገበሮ ቃለ መሕትት ንጽንዓት ርእሰ ምርኮሳ ሃብታም ውርሻ ህዝቢ ኤርትራን ዓሚቕ ኣድናቆቱ ገሊጹ ኣብ ኤርትራ ዘሕለፈ ህይወትን ዘዋህለሎ ናይ ስራሕ ተመክሮን ፍሉይ ምንባሩ ዝገለጸት አምባሳደር ፖለቲካዊ ርክባት ኤርትራን ደቡብ አፍሪካን ኣብ ዝለዓለ ደረጃ በጽሑ ከም ዘሎ ሓቢሩ ኤርትራውያን ሃገራውያን ጥራይ አይኮኑን ቁንዓትን ባህላዊ መንነቶም ዝሕልውን እዮም ዝበለ አምባሳደር ፐርሲቨራንስ ሙበዘሊ ኩምሻ ኣብ ኤርትራ ኣብ ዝጸናሓሉ ግዜ ክልተኣውን ባህላውን ምትእስሳር ክልተን ሃገራት ኣምሕያል ኣተኪሩ ከም ዝሰርሐ ሓቢሩ ጃፓን ሃብታምን ብዙሕነት ዘለዎን ባህላዊ ውርሻታት ኤርትራ ዘድሊ ምትሕባር ከተካይድ ምዃና ገሊጻ
እዚ ዝተገልጸ ብምትሕብባር ኮሚሽን ባህልን ስፖርትን ኤርትራ ቤት ጽሕፈት ትካል ትምህርቲ ስነ ፍልጠትን ባህልን ሕቡራት ሃገራት ዩኔስኮ ኣብ ምብራቕ ኣፍሪቃን መንግስቲ ጃፓንን ዝተወደበ ንትግባረ ውዕል ምዕቃብ ረቂቕ ባህላዊ ወርሻ 2003 ምድላው ሰነድ ምዝገባን ኣብ ዝምልከት ኣብ ኣስመራ ኣብ ዝተኻየደ ዓውደ ዘተ እዩ። ኣብዚ ክኢላታትን ወከልትን ባህሊ ኣብ ዞባታት ሃገራዊ ቤተ መዘክር ኣጽናዕትን ተመራመርትን ረቂቕ ባህላዊ ወርሻ ከምኡውን ኣባላት ክፍሊ ባህልን ስፖርትን ዝተሳተፉ ዓውደ ዘተ ንመሰረታዊ ኣምራትን መትከላትን ውዕል ዕቃበ ረቂቕ ባህላዊ ወርሻ 2003 ኣብ ትሕቲ ትውዕል ዝርከብ ምዝገባታት ተሞክሮ ኤርትራ ኣብ ምጽናዕ ምስናድን ምዕቃብን ረቂቕ ባህላዊ ወርሻ ምልላይን ምዝገባን ህጹጽ ዕቃበ ዝደልዩ ወርሻታት ምድላው ሰነድ ምዝገባ ኣብ ዩኔስኮ ከምኡን ተሳትፎ ሕብረተሰብ ኣብ ዝመስርሕ ዝምልከት መግለጺታት ምስናይ ግብራዊ ኣብነታቱ ቀሪቡ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል ምዕቃብን ምትሕልላፍን ባህላዊ ወርሻታት ንኤርትራውያን ኬንዮ ታሪኻዊ ኣገዳስነቱ ኣብ መስርሕ ምምጻእ ናጽነትን ህንጸት ሃገርን ኣገዳስ ተራ ከም ዝነበሩን ከም ዘለውን ብምግላጽ ረቂቕ ባህላዊ ወርሻታት ብዝግባእ ተጸኒዑን ተሰኒዱን ካብ ወለዶ ናብ ወለዶ ንክመሓላለፍ ብኣተኩሮ ይስራሓሉ ከም ዘሎ ኣብሪሁም ኣምባሳደር ጃፓን ኣብ ኤርትራ ሂዳኪ ማቱሶ ብወገኑ ንሃብታምን ብዙሕነት ዘለዎን ባህላዊ ወርሻታት ኤርትራ ብምጥቃስ ሃገሩ ኣብ ዝመዳይ ዝምድግጋፍ ከም እትገብር ገሊጹ እቲ ዓውደ ዘተ ብወኪል ቤት ጽሕፈት ዩኔስኮ ኣብ ዞባ ምብራቕ ኣፍሪቃ ሚስ ጁዲዝ ኦጋናን ክኢላ ናይ ዝዓውዲ ዶክተር ላቭሞር ማዝቢንኮኒዩ ተመሪሑ ኣዋሃዲ ትካላት ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ ኣብ ዝሃበቶ መዛዘ መቃል ድማ ኤርትራ ኣብ ዓውደ ዕቃበን ምስግጋርን ባህላዊ ወርሻ ንእተካይዶ ዘላ ጻዕሪ ድሕሪ ምምጓስ ብወገን ዩኔስኮ ኣብ ስልጠና ምልዋጥ ተመክሮን ግብራዊ ናይ ወፍሪ ዕዮን ዘድሊ ምድጋፍ ከም ዝግበር ቃል ኣትያ ኤርትራ ንውዕል ዕቃበ ረቂቕ ባህላዊ ወርሻ 2003 ኣብ 2011 ካብ እትፍርመሉ ንድሓር ዝተፈላለዩ ስልጠናታት ከም እተወደበ ልዕሊ 50 ባእታታት ረቂቕ ባህላዊ ወርሻ ኣብ ሃገራዊ መዝገብ ከም ዝሰፈረ ከምኡን ኣብ ዝተፈላለዩ መድረኻት ናይ ትውዕል ከም እተሳተፈትን ዝፍለጥ እዩ። መባረክት ክቡራት ተዓዘብቲ ናይ ልሙዕቲ መድባትና ነዚ ይመስሉ ነይሮም ከም ሰማርኩም ሓደሽትን እዋናዊ ሓበሬታ ከም ትረኽብኩም ተስፋ ይገብር ሓሳብታትኩም ወነቦታ ኮሜንታኩም ትለይ ከም ጀማዓት መምርትን ሓደሽትን እዋናዊ ዛዕባታት ቀርና አፍሪካ ንምርካቡን ቻናል ዚ ሰብስክራይብ ላይክ ሼር ምግባር ይትርስዑ ክሳብ ወዳታ መደብና ባሕባር ስለ ዝተኸታተልኩምኒ ካብ ልቤ ዘመስግን ቀጻልኩም ጀማዓት መድባት እስካብ ንራኸብ ኣነ ብዝኽፍለኩም ሰሰናይ እናወልኩ ቻው